حواوسة مننت استحواوسة سلالفة ببوتو خحزن الناب نايب علو مرقزي كسلف غيرويت زخونا حيلي ان حزب تግራይ لزقالس مጨረሻውን حزب تግራይ ይخፋዮ ይጣዓሞ ይመችዎ مسحزب تግራይ ኮይኑ ዝቃለስ حزب تግራይ ዝፈጠሮ ናይ ህልውኑ ዓቅሚ ኣብ ቅድሚ ተሰሊፉ ብልሒ ናይ ተቃልስ ኸውን ኢሉ ዝሃነፁ ሓይሊ ንምድኻም ነንባዕሉ ክባላዕ ሓድነቱ ክፈርስ ዓቕሙ ተቕላላ ክደክም ክጽላዕ ቅቡልነት ክስእን ልዕሊ ጸላእቲ ሰሪሕ ስርዓትን ሕግን ክኽበር ክኽእል ኣለዎ ሕግን ስርዓትን ክኽበር ክኽእል ኣለዎ ትግራይስ ኣብ መኸተ ዘለይ ህዝብ ትግራይ በሓደጋ ዘለይ ኣብ ናይ ህልውና ቃልሲ ዘለይ ህዝብ ትግራይ ጠቕላላ ናይ ቀጻሊ ዕድሉ ምዕሩይ ንምግባር ከቢድ ዋጋ ዝኸፍል ዘሎ ህዝቢ ዝኸቢድ ዋጋ እዚ እናኸፈለ ማንም እናመፀ ዝፃወተሉ ዘጨማልቆ ድላይ ዝገብሮ ሓይሊ ክፍቀድ የብሉ ትግራይ ናይ ኩላትና ናይ ማንም ኣይኮነትን ናይ ኩላትና እያ ኢሉ ግን ዝኾነ ሓይሊ ሒዝልና ክመፅእ ዝደሊ ሓይሊ ከዓ ኣይንቕበልን ካብዚ ኸይዶም ኣብ ዓፋር ዝኸዱ ኣለዉ ክምለሱ ኣለዎም ብፀትና እዮም ዝተቃለሱ እዮም ተጋገም ክኾኑ ይኽእሉ ገሊኦም ወንጀል ዝፈፀሙ እዮም ብወንጀሎም ፈሊጦም ከይጥየቑ ዝኸዱ ክኾኑ እዮም ብዙሕ ሰብ ግን ብዘይፈልጦ ነገር ተደናጊሩ ከይድ ዝተገበረ እሱ ክምለስ እዩ ምንም ዝጠረጠር ድሕሪ ገዛና ምዕራይ ገዛና ምፅራይ ማለት ከዓ ሓዞ ተሰዶ በዚ እሰሮ ፍታሕዮ ማለት ኣይኮነ ማለት ክእሰር ዝግባኦ ክእሰር ኣለዎ ክክሰስ ዝግባኦ ክክሰስ ክኽእል ኣለዎ ብሕጊ ክጥየቕ ዝግባኦ ብሕጊ ክጥየቕ ኣለዎ ካብዚ ወፃእ ግን ዘየለካ ዘየረኣያ ኣለካ ዘይሓሲብካ ዘይተዛሪብካ ዘይትመስል ከምዚ ትጥርጠር ብዝብል ዝኾነ ኣብ ልዕሊ ዘይጋና ዝኾነ ይኹን ነገር ክግበር ኣይግባእን ጥምር ኮሚቴ ብዋናነት ሕግን ስርዓትን ናይ ምኽባር ፀጥታዊ ኩነታት ናይ ህዝብና ውሕስ ክኸውን ናይ ምግባር ልኡኽ እዩ ዘለዎ ካብ ደገ ይምፃእ ካብ ውሽጢ